እሺ፣ እግዚኣብሔር ይመስገን። ከመይ ሓዲርኩም? ኩልኹም ደሓን ዲኹም? እግዚኣብሔር ይመስገን። ኣብ ምድሪ ዘለዉ ቅዱሳን እንታይ እዮም? ኣጆኹም፣ እንታይ እዮም? እንታይ እዮም? ኣርሴማ እንታይ እዮም? ክቡራን እዮም። እግዚኣብሔር ይመስገን። ኣብ ምድሪ ዘለዉ ኩሎም ቅዱሳን እንታይ እዮም ኢሉና ቃል እግዚኣብሔር? ክቡራን እዮም ይብለና። እግዚኣብሔር ይመስገን። ባህገይ ኩሉ ኸዓ ኣባታቶም እዩ ዘሎ ይብል። ሃሌሉያ። ስለዚ ኣብ ቅድሚ እዚ ክቡር ዝኾነ ህዝቢ ደው ክንብል ዕድል ዝሃበና ኣምላኽ ነመስግኖ። እግዚኣብሔር ይመስገን። ንሎማዓንቲ ከም መእተዊ ክሪኦ ደልየ ዘለኹ፣ ቀጥታ ናብቲ ቀጺልና እንሪኦ ኣርእስታት ኣይክንከይድ ኢና። ከም መንጸፍ ወይ ከላይ ከም መእተዊ ሓደ ክፍሊ ክርኢ ደልየ ኣለኹ ሎማዓንቲ። ምስቲ ናይ ቤተክርስትያን ራእይ፣ ብፍላይ ምስ ራእይና ኣተሓሒዝና ገለ ንሪኦ ነገር ክህልወና እዩ። ኣምላኽ ይመስገን። ካብ ኔክስት ዊክ ኣትሒዝና ግን ብዛዕባ ማሕበር ዝብል ወይ ከላይ ቤተክርስትያን ዝብል ጽቡቕ ጌርና ክንርኢ ኢና። ብግዜ ምጹ ኢኹም፣ ኣይትትረፉ፣ ኣይተኩሩ። እታ ትምህርቲ ብምልእታ ተኸታቲሉ ዝወደኣ ኸዓ ሃንዳውት ክህቦ እየ ማለት እዩ። ባዕለይ ፕሪንት ገይረ ክህቦ እየ። ሓራይ ሓንቲ መዓልቲ ደየብኮረ ማለት እዩ። ኣይ ፕሮሚስ። ስለዚ ኣይተኩሩን ዲኹም? እግዚኣብሔር ይመስገን። ስለዚ ፋይናል ክንውድእ ከለና እንድሕር ደኣ ከምዚ ካብ ዝበልኩም ጌርኩም ከምኡ ክንገብር ኢና። እግዚኣብሔር ይመስገን። ኣብ ኢሳያስ 58:12፣ መቸም ናይ ቤተክርስትያን ራእይ ተይለኩም ዳይረክትሊ ናብቲ ኣይሓዝኩማን ዲኹም ብማይንድኩም ኣይሸምደድኩማን? ክንደይ ነጥቢ እታ ጥቕሲ ትሽምድድዋ እስኪ ብኣእምሮኹም ትወፅዋ ከለኹም? ክንደይ ነጥቢ ኣለኹም ብቓልኩም ዝሓዝኩማ? ንሰርሕ ከድልየና እዩ ማለት እዩ። ንሰርሓላ ከድልየና እዩ ማለት እዩ። ኣምላኽ ይመስገን። ኣብ ዝተጠቂዓላ ኩሉ ግዜ እንደገና ኸዓ ራእይና እንድሕር ዳኢልና ሒዝናዮ ኮይና ጽቡቕ ጌርና ክንሽምድዶ፣ ጽቡቕ ጌርና ክንሽምድዶ ጥራይ ዘይኮነ ብኡ ከነስተንትን፣ ክንሓስብ፣ እንታይ ማለት እዩ፣ እንታይ እዩ ክብል ደልዩ ዘሎ ኢልና ዕሙቕ ኢልና ክንሪኦ ጽቡቕ ይመስለኒ። እግዚኣብሔር ይመስገን፣ ግዜ ከይወስድ፣ ኢሳያስ 58:12፣ ደቅኻ ነቲ ዓለም ዝዓነወ ክነድቁ እዮም፣ ንመሰረት ብዙሓት ወለዶታት ከተቕውም ኢኻ። ነዳቕ ፍሩስን መሳፍሮ ዝኸውን መገዲ መዐረይን ተባሂልካ ክትስመ ኢኻ። ደቅኻ ነቲ ቀደም ዝዓነወ ክነድቁ እዮም ኢሉ። ኣሜን። ንመሰረት ብዙሓት ወለዶ ከተቕውም ኢኻ ኢሉ። እግዚኣብሔር ይባረኽ። ሃሌሉያ። ኢየሱስ ወዲ ኣምላኽ። ኣሜን። ስለዚ እግዚኣብሔር ይመስገን። ሕጽር ብዝበለ ፓራፍሬዝ ክንገብሮ ከለና ራእይና እንታይ እዩ? ኣብ ህዝብናን ኣብ ምድርናን ናይ መሰረት ፈውሲ ምምጻእ እዩ እዩ ዝብል። እግዚኣብሔር ይመስገን። ስለዚ ንህዝብናን ንምድርናን ናይ መሰረት ፈውሲ ከነምጽእ እንድሕር ደኣ ኮይንና፣ ቀዳማይ ክመጽእ ዘለዎ እንታይ? ብዙሕ ግዜ እግዚኣብሔር ንቤተ ክርስቲያን ሕድሪ ይህባ እዩ፣ ሓላፍነት ይህባ እዩ። ኣምላኽ ይመስገን። እቲ ሓላፍነት እቲ እንድሕር ዘይተዋጽአት ከኣ ጽባሕ ንግሆ እንታይ ኮይና ክትርከብ እያ? ናይቲ ዝኸውን ሳዕቤናት ብምሉኡ ተሓታቲት ኮይና ክትርከብ ትኽእል እያ ማለት እዩ። ስለዚ ከም ህዝቢ፣ ከም ህዝቢ ኣምላኽ፣ ከም ቤተ ክርስቲያን ነቲ ዘለና ሓላፍነት ብዝግባእ ፈሊጥና ኣምላኽ ይመስገን ክንዋጻእ እግዚኣብሔር ይደልየና ማለት እዩ። ኣምላኽ ይመስገን። እንድሕር ደኣ እቲ ኣብ መሰረት ለውጢ ከነምጽእ ኮይና፣ ናይ መሰረት ፈውሲ ከነምጽእ እንድሕር ደኣ ኮይና፣ እቲ መሰረት ክፍወስ እንድሕር ደኣ ኮይኑ፣ እቲ ፈውሲ ካበይ ይጅምር? ኩሉ ግዜ ካበይ ይጅምር? እቲ ፈውሲ ካብ ኣምላኽ ስለ ዝነቅል፣ ፈውሲ ካብ መን እዩ ዝመጽእ? ካብ እግዚኣብሔር እዩ፣ ኮነ ድዩ? ካብ እግዚኣብሔር ስለ ዝነቅል ኩሉ ግዜ ፈውሲ ብመን ኣቢሉ እዩ ዝሓልፍ እንድሕር ደኣ ኢልኩምኒ፣ ብቤቱ ኣቢሉ እዩ ዝሓልፍ፣ ብህዝቡ ኣቢሉ እዩ ዝሓልፍ፣ በገልገልቱ ኣቢሉ እዩ ዝሓልፍ ማለት እዩ። ኣምላኽ ይመስገን። ስለዚ ናይ መሰረት ፈውሲ ከነምጽእ ኢና ክንብል ከለና፣ ንሕና ዝተፈወስና ህዝቢ ክንከውን ከድልየና እዩ ማለት እዩ። እግዚኣብሔር ብዙሕ ግዜ ብብዙሕ መንገዲ ይዛረበና ኣሎ። ኣሜን። ኣብ ካራክተር ኣተኪሩ ማለት እዩ። ኣብ ካራክተር ጥራይ ዘይኮነ ኸዓ እቲ መሰረትና፣ እቲ ናትና ፍልጠት፣ ኣብ ቃል እግዚኣብሔር ዘለና ምርዳእ ምስትውዓል እውን እንድሕር ደኣ ዝንቡዕ ኮይኑ፣ ዝጸዓርና እንተጸዓርና፣ ዝሰራሕና እንድሕር ደኣ እንተሰራሕና፣ ምንም ለውጢ ክንገብር ኣይንኽእል ኢና። ስለዚ ኣብቲ ጽኑዕ መሰረት ክንስረት ክንክእል ኣለና። ጽኑዕ ዝኾነ መሰረት ከነንጽፍ ክንክእል ኣለና። ጽኑዕ ዝኾነ መሰረት ምስ ኣንጸፍና፣ ንሕና ኣደልዲልና ኣብቲ መሰረት ደው ምስ በልና ሽዑ ኣምላኽ ይመስገን እቲ ኣብ ህዝብና እንደልዮ፣ እቲ ኣብ ምድርና እንደልዮ፣ እቲ ክኸውን ኢልና ኣብ ልብና እግዚኣብሔር ዝሃበና ነገር ንኽንገብር ብቕዓትን ዓቕምን ንረክብ ማለት እዩ። ኣምላኽ ይመስገን። ምኽንያቱ ክእለት ካብ ገዛእ ርእስና ገለ ከም ዘምጻእና ክንሓስብ ኣይከኣለናን እዩ ዝብለና ቃል እግዚኣብሔር። እቲ ክእለት፣ እቲ ዓቕሚ፣ እቲ ብቕዓት ካብ መን ስለ ዝኾነ? ካብ እግዚኣብሔር ስለ ዝኾነ። That's why እግዚኣብሔር እቲ ማእለያ ዘይብሉ ሓይሊ ሳብ ምንታይ ዘሎ እዩ ዝብለና? ኣብ ኣቕሓ መሬት እዩ ዘሎ። እቲ ኣቕሓ መሬት፣ እቲ ቨዘል ወይ ከኣ እቲ ቻነል፣ እቲ እግዚኣብሔር ዝጥቀመሉ መጠቀምያ መሳርሒሲ ነቲ ማእለያ ዘይብሉ ሓይሊ እንታይ ይገብሮ እዩ? ይድርቶ እዩ። ስለዚ እግዚኣብሔር ይመስገን፣ ጽኑዕ ዝኾነ መሰረት፣ ጽቡቕ ዝኾነ መሰረት ክህልወና መጀመርያ ንርእስና የድልየና ማለት እግዚኣብሔር ይመስገን። ኣብዚ ድሕሪ ኢና ኣብ ሉቃስ፣ ጎይታና የሱስ ክርስቶስ ብዛዕባ ክልተ ሰባት እዩ ዘብል ኣብዚ ኣመናጺሩ፣ ኮምፔር ኤንድ ኮንትራስት እንዳገበረ ሓደ መልእኽቲ የሕልፍ ማለት እዩ። ኣምላኽ ይመስገን። እንታይ ኢሉ? እቲ ዘረባይ ዝሰምዖ ወይ ከላይ እቲ ትምህርተይ ዝሰምዕ ሰብሲ ንከምዚ ይመስል ኢሉ። ብዛዕባ ክልተ ሰባት ኢሉ። ሓደ እንታይ ኢልዎ? ለባም ኢልዎ። እቲ ሓደ ኸዓ ዓሻ ኢልዎ። እግዚኣብሔር ይመስገን። እቲ ጽቡቕ ኮይኑ ኣብቲ ስፍራ ለባማት ኣሎና። ድሕር ደኣ ከምኡ ኮይንና ንሰምዕ ኣለና ኮይንና፣ እግዚኣብሔር ምስቶም ለባማት መዲብና ኣሎ። እግዚኣብሔር ይመስገን። ስለዚ እስኪ እቲ ጽሑፍ ብምሉእ ከንብቦ እየ። ኣብዚ ቆንጭለ ወሲደ እየ ዘለኹ። ስለምንታይ ደኣ ጎይታይ፣ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን ኢሉ ጀሚሩ ኣብ 46። ንምንታይ እዩ እቲ ክስታይ ኣምጺእዎ? ብኣፎም ጎይታ ጥራይ ዝብሉ፣ ብግብሮም ግን ዝኽሕድዎ ስለ ዝነበሩ ማለት እዩ። ብግብሮም ኣብ ህይወቶም ፍረ ዘይረአ፣ ኣብ ተግባር ምንም ዘየለዉ ሰባት ስለ ዝነበሩ እዩ እዚ ትምህርቲ እዚ ጎይታና የሱስ ክርስቶስ ዝዛረቦም ዘሎ። ስለምንታይ ደኣ ጎይታይ፣ ጎይታ ትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ። እንታይ ይመስል ኢሉ? እቲ ናባይ ዝመጽእ እንደገና ንቓለይ ከኣ ሰሚዑ ክገብሮ ዝደሊ ንመን ከም ዝመስል ከርእየኩም እየ ኢሉ። ኣምላኽ ይመስገን። ስለዚ ሎማዓንቲ ከመይ ንሰምዕ፣ ከመይ ነቲ ናይ ጎይታ ነገር ነቕልበሉ፣ ነድህበሉ ኣዝዩ ኣገዳሲ ነገር ክኸውን እዩ ማለት እግዚኣብሔር ይመስገን። ከመይ ከም ዝመስል ክነግረኩም እየ ምስ በለ፣ ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱ እውን ኣብ ከውሒ ዝሰረተን ሰብኣይ እዩ ዝመስል። ደምሳሲ ውሒዝ ምስ መጸ፣ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ ዝተሰረተት ከኣ ምንቅስቓስ ኣስኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝመስል። ውሒዝ ደፍአ፣ ብኡ እውን ወደቐት፣ ኣወዳድቓ እታ ቤት እቲኣ ኸኣ ዓቢ ኾነ ይብለና። ስለዚ ክልተ ነገር ዘነጻጽር ዘሎ፣ ሓንቲ ኣብ ጽኑዕ ዝኾነት መሰረት ኣብ ከውሒ ዝተሰረተት ቤትን፣ እታ ካልኣይቲ ኸኣ እንታይ ዘይኮነት፣ ኣብ ሑጻ ዝተሰረተት ቤትን ይመስል ኢልዎ። እታ ሓንቲ ኣብዚ መሰረት የብላን ኢልዋ ኣሎ፣ ብዘይ መሰረት ዝሰረተ ኢልዎ ኣሎ። ወይ ከላይ ኣብ ሑጻ ስጋብ እቲ ከውሒ ትበጽሕ እንድሕር ዲፕ ኬድካ ዘይሰረትካዮ፣ ኣብ ሑጻ ጥራይ መሰረት ተጌርካ እውን መሰረት ኣይከውን እዩ፣ መወዳእትኡ ክሃምም ናይ ግድን እዩ ማለት እዩ። ስለዚ እዘን ክልተ የወዳድር ኣሎ። ብዙሕ ግዜ መጽሓፍ ቅዱስና እዛ ዓሻ ዝብል ቃል ደጋጊሙ እዩ ዝዛረበሉ። እቲ ሓደ ለባም ኢሉ ኣሎ። እንታይ ዝገበረ ኢልዎ? ቤቱ ኣብ እንታይ ዝሰረተ ኢልዎ? ኣብ ከውሒ ዝሰረተ። እቲ ከውሒ እንታይ ምዃኑ ክንርኢ ኢና ጸኒሕና፣ እግዚኣብሔር ይመስገን። እቲ ካልኣይ ግን እንታይ ኢልዎ? ቤቱ ኣብ ሑጻ ዝሰረተ ዓሻ ሰብኣይ እዩ። እዛ ዓሻ ዝብል ቃላት ብዙሕ ግዜ ኢና ንረኽቦ ኣብ መጽሓፍ ቅዱስና። ማለት እንታይ ክብል ስለ ዝደለየ እዩ? እቲ ኣብ ከውሒ ዘይምስራት፣ ናብቲ ከውሒ ዘይምልጋብ፣ ናብቲ ከውሒ ዘይምጥባቕ፣ ወይ ከላይ ናብቲ ከውሒ ዘይምጽናዕ እዩ ዘመልክተና ዘሎ እቲ ቃል። ኣብዚ ከም ንሪኦ ዘለና፣ እንደገና ኣብ ብዙሕ ቦታታት ክንሪኦ ከለና፣ እቲ ዓሻ ዝብል፣ ዓሻስ ብልቡ ኣምላኽ የለን ይብል እዩ። ምናልባት ብኣፉ እኮ ከይብል ይኽእል እዩ፣ ግናኸ ብልብኻ እንታይ ትብል ማለት እዩ? ዓሻ ብልቡ እንታይ ይብል እዩ? ኣምላኽ የለን ይብል እዩ። ስለዚ ሓደ ካብቲ ናይ ዓሻ ባህሪ ወይ ከላይ ክራይተርያ እንታይ እዩ? ካብ እግዚኣብሔር ዝርሕቕ እዩ ማለት እዩ። ናብ ኣምላኽ ዝጸበቕ ወይ ከላይ ነቲ ናይ እግዚኣብሔር ነገር ኣብ ህይወቱ ክለማመድ ናብ እግዚኣብሔር ዝለግብ ዘይኮነሲ፣ ብልቡ ኣምላኽ የለን። ብልቡ ክብለና ከሎ ነሰብሊ ኣፉ ውፅኡ ይብል ማለት ኣይኮነን፣ ግን ኣብ ግብሩ ንእግዚኣብሔር ኤክስፐክት ይገብርን ኣብ ምኻዱ፣ ኣብ ምእታው፣ ኣብ ምውፅኡ ብምሉእ ንእግዚኣብሔር ኣክኖሌጅ ኣይገብርን። ብትዕቢት ርእሱ ኣብ ሃብቱ፣ ኣብ ንብረቱ፣ ኣብ ነገራት እንታይ ይገብር ማለት እዩ? ዝውከል እዚ ዓይነቱ ሰብ ማለት እዩ። እንደገና እውን ኣብ ወንጌላት ኢልና ኣሎ፣ ኣታ ዓሻ ኢልዎ፣ ነቲ ንዘመናት ዝኾነኪ፣ ንዓመታት ዝኾነኪ ኣለኪ፣ ነፍሰይ ዕረፊ፣ ብልዒ፣ ስተይ ዝበለ ሰብኣይ፣ ኣታ ዓሻ፣ ንነፍስኻ በዛ ምሸት እዚኣ ይደልይዋ ኣለዉ። እዚ ዝኣከብካያ ንመን ክኸውን እዩ? ስለዚ ነገራቶም፣ ኣብ ነገራቶም ዝውከሉ፣ ኣብ ሃብቶም ዝውከሉ፣ ወይ ከላይ ብልቦም ካብ እግዚኣብሔር ዝርሕቁ፣ ብልቦም ካብ እግዚኣብሔር ዝሽፍቱ ሰባት እንታይ ይብሎም? ዓሻ ይብሎም ማለት እዩ መጽሓፍ ቅዱስ። እንደገና ኣብ ኤፌሶን ክዛረብ ከሎ፣ ከም ለባማት እምበር ከም ዓያሱ ዘይኮነ እዩ። ቅንያቱ ከመይ ከም ዝኾነ ፈሊጥኩም ብምስትውዓል እንታይ ግበሩ? ተመላለሱ ኢሉ። ኣምላኽ ይመስገን። ቅንያቱ ክፉእ እዩ እሞ ኢልዎ። ጀስት ብሃሰሰ ለባም ዝኸይድ ሰብ ማለት እዩ። ነቲ ናይ ጎይታ ነገር ደየቕልበሉ፣ ደየስተብህለሉ፣ እንታይ እዩ ዝብለኒ ዘሎ ጎይታ? እንታይ ክዛረበኒ ዘሎ እግዚኣብሔር ኢሉሲ ናብኡ ጽን ዘይብል ዓይነት ሰብ እንድሕር ደኣ ኮይኑ ከምኡ ይብሎ ኣሎ ማለት እዩ። ስለዚ እቲ ዓሻ ዝብል ብዙሕ ግዜ ደጋጊሞ ኣሎ። ኩሉ እቲ ዓሻ ዝብል ክንበጽሖ ኣይንኽእልን ኢና፣ ምኽንያቱ እቲ ዘለኒ ግዜ ድሩት ስለ ዝኾነ። ኣብ ቀዳማይ ሳሙኤል እውን ንሳኦል ዝተባህለሉ ነገር ድሕር ደኣ ነይሩ ኮይኑሲ ዓሺኻ ኣይኮነን ድዩ? ዓሺኻ። እንታይ ኮይኑ? ኣብ እግዚኣብሔር ሙሉእ ዝኾነ ምውካል ኣይገበረን። ኩሉ ግዜ ዝጥምቶ፣ ኩሉ ግዜ ዘሰንብዶን ደፍርሆን ንሳኦል እንታይ እዩ? ከባቢ ዘሎ ኩነታት እዩ። ስለዚ እታ ሰዓት ናይ ውግእ እንዳቐረበት ምስ ከደት እሞ ኸዓ እቶም ሰራዊት እስራኤላውያን ክበታተኑ ምስ ጀመሩ፣ በዚ ተደሪኹ እንታይ ክገብር ከሎ ንሪኦ? ዘይግብኦ ክነሱ ንሱ ባዕሉ መስዋእቲ ክገብር ክፍትን ከሎ ንሪኦ። ካብቲ እግዚኣብሔር ዝሃቦ ኣገልግሎት ወፃኢ ዝኾነ ዓይነት ዕዮ ክገብር ከም ዝፈተነ እሞ እግዚኣብሔር ዓሺኻ ከም ዝበሎ፣ ኣብ ዘይቦታኻ ክትኣቱ ከለኻ፣ እግዚኣብሔር ዘይሃበካ መክሊት፣ እግዚኣብሔር ዘይሃበካ ዕፃ ኣልዒልካ፣ እዚ ናተይ ክትብል ከለኻ እግዚኣብሔር እንታይ ዝብለካ? ካብ ላዕሊ ዓሺኻ ብለካ ማለት እዩ። ስለዚ እቲ ዓሺኻ ዝብል ኣብ ብዙሕ ክፍልታት ንረኽቦ ኢና ማለት እዩ። ስለዚ እዚ ዓሻ ዝብሎ ዘሎ እዚ ግና እንታይ ኢልዎ? ቤቱ ኣብ ምንታይ ዝሰረተ ይመስል ኢልዎ? ኣብ ሑፃ። ክፍእቲ መዓልቲ ክትመጽእ ግድን እዩ። መዓልቲ ፈተና ክትመጽእ ናይ ግድን እዩ። ኣብ ጽኑዕ ስለ ዝሰረትካ ወይ ከላይ ኣብቲ ስሩት፣ ኣብቲ ጽኑዕ ዝኾነ መሰረት ኣብ ክርስቶስ የሱስ ስለ ተሰረትካ ፈተና የለን ማለት ኣይኮነን። ከምኡ ኣይብለናን። ንኽልቲኤን እዘን ኣባይቲ እንታይ መጺኡ እዩ? ፈታኒ መጺኡ እዩ። ውሕጅ መጺኡ እዩ። ንፋስ መጺኡ እዩ። ግናኸ እግዚኣብሔር ይመስገን፣ እንታይ ክገብረን ግን ኣይተኻእሎን፣ ዓቕሚ ኣይረኸበን፣ ብቕዓት ኣይረኸበን፣ ኣይተኻእሎን እዩ ዝብለና። ኣምላኽ ይመስገን። ኣሜን። ነቲኣ ግና ወደቐት፣ ኣወዳድቓኣ ኸዓ ዓብዪ ኮነ። ኦረዲ ትረአ ስለ ዝነበረት ወፂኣ እያ፣ ምሻሎ ተሃኒፃ እያ፣ ተተኺላ እያ። ኣብቲ ውሽጣ ዘሎ ነገር ዝፍትሽ ክሳብ ዝመፅእ ሲ እንታይ እያ? ቤት እያ ትመስል ነይራ። ስለዚ ሓደ ሓደ ግዜ ሰባት ክርእዩና ከለዉ፣ ኣብ ቤት ኣምላኽ ክንመላለስ ከለና ዝረአ ነገር ዘለና ክንመስል ንከኣል እዩ። እንድሕር ደኣ መሰረትና ዘይጸቢቑ፣ ኣብቲ ህያው ዝኾነ እምኒ እንድሕር ደኣ ዘይተሰረትና፣ ኣብቲ ህያው ዝኾነ ከውሒ ዘይተሰረትና ሰባት እንድሕር ደኣ ኮይንና ግን፣ እታ መዓልቲ፣ እታ እከይ መዓልቲ ክትመጽእ እያ ብግድን። እታ ክትገብሮ እያ ኸዓ ክትቀልዖ እያ፣ ክትፍትኖ እያ ይብለና ቃል እግዚኣብሔር ማለት እዩ። ስለዚ እግዚኣብሔር ይመስገን። That's why ሕጂ እቲ ኣሰማማዕና ወይ ከላይ እቲ ከመይ ክንከውን ከም ዘለና ከነስተውዕል ከም ዘለና ዝነግረና ዘሎ። ሜታፎር ብስታይ ብስእላዊ መንገዲ እዩ ዝዛረብ ዘሎ። እግዚኣብሔር ይመስገን። እታ ትርጉማ ክነግረና ከሎ ግን እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉ እዩ። እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉን ኢሉ ኣምላኽ ይመስገን። ስለዚ ኣበይ እዩ ማተር ዝገብር ማለት እዩ? ኣምላኽ ይመስገን። እንታይ ንሰምዕ ኣለና? ከመይ ናብ ክርስቶስ የሱስ ተጣቢቕና ኣሎና? እዚ እቲ ማተር ዝገብር ማለት እዩ። ኣምላኽ ይመስገን። ኣብ ኢሳያስ 54:13 እንድሕር ዳሪናዮ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ዳይሬክትሊ ካብ እግዚኣብሔር፣ ካብ ኣፍ እግዚኣብሔር፣ ካብ እግዚኣብሔር ዝወፅእ ቃል ማለት እዩ። ኣምላኽ ይመስገን። ንልቦም እንታይ ዝገብር? ዝረትዕ ወይ ከላይ ንልቦም ዝሕዝ ነገር ክህልዎም እዩ እዩ ዝብል ዘሎ። ኣምላኽ ይመስገን። ሰላም ደቅኻ ኣዝዩ ክበዝሕ ኢሉ ኣምላኽ ይመስገን። ኣሜን። ስለዚ እንድሕር ደኣ ብርግጽ ምስ እግዚኣብሔር ተጣቢቕካ ናይ እግዚኣብሔር ነገር ትቕበል ኣለኻ ኾንካ፣ ሰላምካ ኣዝዩ ብዙሕ እዩ ዝኸውን። ኣብቲ ናይ ጥንቲ ጎደና፣ ኣብቲ መንገዲ ዕረፍቲ፣ ኣብቲ እግዚኣብሔር ዝሓሰቦ መንገዲ ትመላለስ ስለ ዘለኻ እግዚኣብሔር ይመስገን፣ ሰላምካ ኣዝዩ ዓብዪ ዝኸውን፣ ሰላምካ ብዙሕ እዩ ዝኸውን ማለት እግዚኣብሔር ይመስገን። እንደገና ኣብ ቀዳማይ ዮሃንስ ካብ 2 ካብ 20 እስካብ 27 እንድሕር ዳሪናዮ፣ ቅብኣት ካብቲ ቅዱስ ኣለኩም እሞ ይብለና ኣምላኽ ይመስገን። ኣሜን። ቅብኣት ካብ መን ኣለኩም? ካብቲ ቅዱስ ኣለኩም። እቲ ዝምህረኩም ዘሎ ከዓ ሓቂ እዩ። ድሓር ኮንክሉድ ክገብሮ ከሎ ብዙሕ ተዛሪቡ ኣለዉ። ኮንክሉድ ክገብሮ ከሎ እቲ ዝምህረኩም ዘሎ ከዓ ሓቂ እዩ፣ ሓሶት ኣይኮነን ኢላ ኣብቲ 27 ተዛረብ ከሎ፣ ከምቲ ዝመሃረኩም ኮንኩም ኣብኡ ጸኒዕኩም ክትነብሩ ኢኹም ይብል ኣምላኽ ይመስገን። ስለዚ ናይ ጎይታና የሱስ ክርስቶስ ምህሮ ኣምልኾ ዘለዎ ምህሮ እዩ ኣምላኽ ይመስገን። ኣሜን። ጥራይ ኣፍካ ኮልተፍተፍ ክትብል ዝገብረካ ኣይኮነን። ቃላት ቆርጠምጠም ክትብል ዝገብረካ ኣይኮነን። ዝተፈላለዩ ጽሑፋት ኣንቢብካን ኣጋጭኻን ኣብ መድረኽ ክትዛረብ ዝገብረካ ኣይኮነን። ካብ ህይወትካ ገለ ዝምቀል ዘለካ ዓይነት ሰብ ገይሩ እዩ ዝሰርሓካ። እግዚኣብሔር ይመስገን። እንታይ ዝብል እቲ ቃል? እንድሕር ደኣ ብርግጽ ካብኡ ተማሂርኩም ኮንኩምሲ ቅብኣቱ ኣለኩም እሞ ኢሉ ኣምላኽ ይመስገን። ከምቲ ዝመሃረኩም ኮንኩም ከምኡ ኮንኩም እንታይ ክትኮኑ ኢኹም? ኣብኡ ጸኒዕኩም ኣብ ክርስቶስ ኣብቲ ከውሒ ጸኒዕኩም ክትነብሩ ኢኹም ይብል ኣሎ ኣምላኽ ይመስገን። እንድሕር ደኣ ኣብኡ ጸኒዕካ ካብ እግዚኣብሔር ይመስገን ዝምቀል ነገር ክህልወካ ብግድን እዩ። ኣሜን። እዚ ዘመን ናይ ኢንተርነት ናይ ኢንፎርሜሽን ዘመን እዩ፣ ናይ ኢንፎርሜሽን ግዜ እዩ። ሰብ ስበኽ ኢልካዮ ክሰብኽ ምንም ጸገም የብሉን። ምንም ጸገም የብሉን ሰብ ስበኽ ኢልካዮ ክሰብኽ። ሰብ ህይወት ኣካፍል ኢልካዮ ከካፍል ግን ዓቕበት ዝኾነልና ግዜ ኢና ዘለና። ስለዚ እግዚኣብሔር ይመስገን፣ እግዚኣብሔር ይዛረበና ኣሎ። ቅብኣት ካብቲ ቅብኣቱ ኣለኩም እዩ፣ ተዋሂብና እዩ። እቲ ንምድሓን ዝተዋህበና መንፈስ እዩ ዝዛረብ ዘሎ ኣምላኽ ይመስገን። ኣሜን። ቅብኣት እንታይ ኣለኩም? ካብቲ ቅብኣቱ ኣለኩም። ናይ እግዚኣብሔር መንፈስ ኣባኹም ሓዲሩ ኣሎ። እንታይ ክገብረኩም ዝኽእል? ክምህረኩምን ኣብቲ ዝመሃረኩም ከዓ ከጽንዓኩም ዝኽእል ቅብኣት ኣለኩም። ከምቲ ዝመሃረኩም ኮንኩም ከዓ ክትነብሩ ኢኹም ኢሉ ኣምላኽ ይመስገን። ኣሜን። ሓደ ሓደ ግዜ ኤክስኪዩዝ ንገብር ኢና። ነቲ ኣብ ውሽጥና ዘሎ ኤክስፖዝ ዝገብሮ ነገር ምስ መጸ ነርቨስ ምስ ኮንና፣ ነገራትና ኣብ ቅድሚ ሰባት ፍራስትሬሽን ዝዓይነቱ ከነርኢ ምስ ጀመርና ሲ ሰባት ስለ ዝተኽተኹን እዮም ንብል ማለት እዩ። ኖ፣ ኣብ ውሽጥኻ ዘሎ ነገር ነቨር ኣይወፅን እዩ። ኩነታት ነየን ዘውፅኦ? ነቲ ኣብ ውሽጢ ዘሎ ነቲ ሕቡእ ነገር እንታይ ዝገብሮ? ድፍትሾ፣ ድፍትኖ። እግዚኣብሔር ይመስገን። ስለዚ እግዚኣብሔር እንድሕር ዳ ብትኽክል ጽቡቕ ዝኾነ መሰረት ኣለና ኮይኑ፣ እቲ ንፋስ፣ እቲ ውሕጅ ምስ መጸሲ ጽኑዕ ምዃንካ እንታይ ይገብረካ? ረቪል ይገብሮ፣ መልሽ የግህዶ ማለት እዩ። ኣምላኽ ይመስገን። ኣሜን። እንድሕር ዳ መሰረት ዘይብልካ ኮይኑ ግን ኣወዳድቓኻ ኣዝዩ ዝኸፍአ ይኸውን። ስለዚ ካብ ውሽጢ ደየለ ነገር ኣይኮነን ዝወፅእ። እቲ መሰረት ሕቡእ እዩ፣ ዝረአ ነገር ኣይኮነን። ግናኸ ወሳንነት ኣለዎ ማለት ነቲ ኣብ ደገ ዝኸውን። ብዛዕባ እዚ ክዛረብ ከሎ ጎይታና የሱስ ክርስቶስ ፍቓድ ኣቦይ ክገብር ዝደሊ እንተሎ እዩ። ንሱ ትምህርተይ ካበይ ምዃኑ፣ this is a principle። ናይ እግዚኣብሔር ቃል ክግለጸልና፣ ናይ እግዚኣብሔር ብርሃን ክንረክብ፣ ኣብ ህይወትና ክልወጥ እንድሕር ዳ ንደሊ ኮይና፣ ንኢንፎርሜሽን ኢልና ኣይንንቀል፣ ንትራንስፎርሜሽን ኢልና ንበገስ። ኣሜን። እግዚኣብሔር ከዓ እንታይ ክገብረና እዩ? ንህይወትና ክልወጣ እዩ። እግዚኣብሔር ይመስገን። ቃል እግዚኣብሔር ከነንብብ ከለና ሲ እንታይ ክምህር ካብዚ፣ እንታይ ከውፅእ ካብዚ፣ እንታይ ክዛረብ ከለኹ ሲ ከም ፈላጥ ኮይነ መታን ክረአስ እንታይ ክብል ካብዚ ኢልና እንድሕር ነፅንዖ ኣለና ኮይንና፣ we are professors of the Bible ማለት እዩ። ናይ ባይብል ፕሮፌሰር እኳ የለን፣ ኩሉ ተማሃራይ እዩ። ትኸምኡ ግን ፕሮፌሰር ኢልና ኣለና፣ ግራጁዌት ገይሩ ኣሎ። ኣብ ህይወት ዝምቀል ነገር ግን ኣይክህልዎን እዩ ማለት እዩ። እግዚኣብሔር ይመስገን። ስለዚ ፍቓዱ ክገብር ዝደሊ እንተሎ፣ ናይ እግዚኣብሔር ፍቓድ ክንገብር ኣምላኽ ይመስገን። ልቢ እግዚኣብሔር ክንዕርፍ፣ ንእግዚኣብሔር ባህ ከነብል፣ እንገብሮ ዘበለ ኩሉ ብፍቕሪ ክኸውን ኣምላኽ ይመስገን። ንነፍሳት ዝሃንጽ ክኸውን፣ ንእግዚኣብሔር ከዓ ክብሪ ዝውስኽ መታን ክኸውን ኣምላኽ ይመስገን። ነዚ ነገር እዚ ኣጸቢቕና ከነስተብህለሉ ከድልየና እዩ ማለት እዩ። ኣምላኽ ይመስገን። መጽሓፍ ቅዱስና ክነግረና ከሎ ከም ምንታይ መሲልና ኣሎ? ከም ህንጻ ኣምላኽ መሲልና ኣሎ። That's why ሕጂ እቲ ናይ ፋውንዴሽን ገለ ክዛረብ ዘለኹ ማለት እዩ። ኣምላኽ ይመስገን። ከም ምንታይ መሲልና ኣሎ? ከም ህንጻ ኣምላኽ። ንስኻትኩም ሲ እንታይ ኣሎ? ዓይኒ ኣምላኽ ኢና እሞ ንስኻትኩም ከዓ ግራት ኣምላኽ፣ እንደገና ህንጻ ኣምላኽ ኢኹም ኢሉ ኣሎ። ኣምላኽ ይመስገን። ግራት ኣምላኽ ኢኹም ንስኻትኩም፣ እንደገና ከዓ ህንጻ ኣምላኽ ኢኹም ኢሉ። እግዚኣብሔር ይባረኽ። ትሕት ኢሉ ኣብኡ እንድሕር ርኢናዮ ግን ቅልጥፍ ኢለ ከም ክፍትነ፣ ብዘይቲ ስሩት መሰረት ንሱ ከዓ የሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን እሞ ይብል። ካብ 10 ጀሚረ ይንብብ ኣለኹ። ኣነ ከምቲ እተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ፣ ነቲ መሰረት ሰረትኩ ኢሉ። ካብ 9፣ ንሕና መዓይይቲ ኣምላኽ ኢና እሞ፣ ንስኻትኩም ከኣ ግራት ኣምላኽ፣ ህንጻ ኣምላኽ ኢኹም ኢሉ። ብዘይ እቲ ስሩት መሰረት ንሱ ኸኣ የሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ እተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ፣ ሓደ ካልእ ኸኣ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ኸም ዝሃንጽ ይጠንቀቕ ኢሎም። ንምንታይ ይጠንቀቕ ዝብል ዘሎ? ሓደ እኳ ኣብ ልዕሊኡ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቆልዖ እያ። ግብሪ ነፍሲ ወከፍ እውን ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጸ ዕዮ እንተጸንዓሉ፣ ዓስቢ ክቕበል እዩ። እቲ ዕዮኡ እንተነደደ ግና ዓስቡ ክስእን፣ ርእሱ ግና ክድሕን፣ ግናኸ ከምቲ ብሓዊ ሓሊፉ ዝደሓነ እዩ ኢሉ። እግዚኣብሔር ይመስገን። ስለዚ ልክዕ እቲ ንብሎ ዘለና እዩ። ኣምላኽ ይመስገን። ክልተ ዓይነት ሜታፎር ተጠቒሙ እዩ ዝዛረብ ዘሎ። እቲ ሓደ ግራት ኣምላኽ ኢኹም ኢሉ ኣሎ። ምስ ኣርእስተይ ኣይከይድን፣ ንሱ ኣይክትንክፎን እየ። እቲ ካልኣይ ግን ኢሉ እንታይ ኢሉ? ንስኻትኩም ህንጻ ኣምላኽ ኢኹም ኢለና። እግዚኣብሔር ይመስገን። ናይ እግዚኣብሔር ህንጻ ኢና። ኣሜን። ኣበይ ዝተሃነጽና ህንጻ? ኣብቲ ክርስቶስ ዝመሰረቱ ዝተሃነጽና። ብዘይ እቲ ስሩት መሰረት ንሱ ኸኣ መን? ክርስቶስ የሱስ። ካልእ መሰረት ክስርት ዝኽእል የልቦን እሞ ኢሉ። ኣምላኽ ይመስገን። ካልእ መሰረት ኣይንስርትና። ሕጂ ኣብኡ ኣብቲ ክርስቶስ የሱስ ባዕሉ ርእሲ መኣዝን ዝኾነ መሰረት ዝኾኖ ኣብኡ ግን ከመይ ጌርና ክንነድቕ ከም ዝግብኣና ግን እቲ ቃል ይነግረና ኣሎ። ኣምላኽ ይመስገን። ከም ብልሓተኛ ሃናጺ ኢሉ ወይ ከላይ ከም ሓደ ጥበበኛ ሃናጺ ኢሉ ይዛረብ ኣሎ። ኣምላኽ ይመስገን። ብልሓተኛ ሃናጺ ወይ ከላይ ሓደ ጠቢብ ምስትውዓል ወይ ከላይ ምርዳእ ዘለዎ ኣርክተክት ዝዓይነቱ እዩ ዝብሎ እቲ ናይ ቦኽሪ ጽሑፍ ማለት እዩ። ኣምላኽ ይመስገን። ከም ሓደ ጀስት ስእሊ ስኢልካ ማለት እዩ። ኣምላኽ ይመስገን። ናበይ ትኸይድ ኣለኻ? እንታይ ትገብር ኣለኻ? እንታይ ኢኻ ክትገብር? ፋይናል ሲ እንታይ ኢኻ ክትበጽሕ ደሊኻ እናሓሰብካ። ትፈልጡ ዲኹም ነዳቓይን ኣርክተክትን ከም ዝፈላለዩ? ኣብ ሓደ ህንጻ ዝተዋፈሩ ሰባት ክልተ ሰባት ሓቲቱ ማለት እዩ። ሓደ እንታይ ኢኻ ትገብር ዘለኻ ኢልዎ፣ እምኒ ይጸርብ ጸኒሕዎ። እምኒ ክጸርብ ምስ ጸንሖ፣ እንታይ ትገብር ኣለኻ ኢልዎ። እምኒ ይጸርብ ኣለኹ ኢልዎ። ኪነው ምንም ትረኣዮ ስእሊ የላን፣ ፒክቸር የላን። ስለዚ እታ ሎማዓንቲ ዝገብራ ዘሎ ነገር ጥራይ ዝፈልጥ እምበር ናበይ ይኸይድ ኣሎ፣ እንታይ ክገብር ደልዩ፣ እንታይ እዩ ዝህነጽ ዘሎ፣ ፋይናል ጎል ወይ ኣልቲሜት ጎል እንታይ ምዃኑ እንታይ ይገብሮን ኣየስተውዓሎን ማለት እዩ። ጀስት ካብኣ ፍንትት ኢሉ ከይዱስ ነቲ ካልኣይ ሓቲትዎ፣ እንታይ ትገብር ኣለኻ ኢልዎ። ታወር ቢልድ ትገብር ኣለኹ ኢሉ። ኣምላኽ ይመስገን። ኣሜን። እንታይ ይገብር ኣለኹ? ሓደ ጽቡቕ ዝኾነ ካስል እንታይ ይገብር ኣለኹ? ይሃንጽ ኣለኹ። ሓደ ጽቡቕ ዝኾነ ግንቢ ይሃንጽ ኣለኹ ኢሉ። ኣምላኽ ይመስገን። ኣሜን። The same ክልቲኦም እንታይ ይገብሩ ነይሮም? እምኒ እዮም ዝጸርቡ ነይሮም። ስለዚ እግዚኣብሔር ይመስገን ከም ብልሓተኛ ሃናጺ ኾንካ እንታይ ክትገብር ከም ዝግብኣካ ማለት እዩ። ኣምላኽ ይመስገን። ትሃንጾ ዘለኻ ህንጻ ኮምፕሊት እዩ ማለት ኣብ ህንጻ ሲ መሰረት ጥራይ ኣይኮነን ዘሎ። እቶም ፒላርስ ኣዕኑድ ኣለዉ፣ መንደቕ ኣሎ፣ ዋላ እቲ ፋይናሊ እቲ ናሕሲ ኣሎ ማለት ብዙሕ ነገራት ኣሎ። እግዚኣብሔር ይመስገን ፋይናሊ ኸዓ ቢዩቲፋይ ንገብሮ ኢና። ኣምላኽ ይመስገን በቲ ናይ መወዳእታ መዛዘሚ ዕዮታት ማለት እግዚኣብሔር ይመስገን። መዓጹ ኣሎ፣ መሳኹቲ ኣሎ፣ ብዙሕ ዝዓይነቱ ነገራት ኣሎ ማለት እዩ። ኣምላኽ ይመስገን። ግናኸ ነፍሲ ወከፍ ሰብ ክሰርሕ ከሎሲ ጀስት እታ ኣብታ ናቱ ጥራይ ኣተኲሩ ዘይኮነስ ነቲ ዓብዪ ነገር ኮንትሪቢዩት ትገብር ከም ዘሎ እናሓሰበ ክዓዪ ከሎ ኣምላኽ ይመስገን ከም ምንታይ ይዓዪ ኣሎ? ከም ብልሓተኛ ሃናጺ ይዓዪ ኣሎ። እግዚኣብሔር ይመስገን። ስለዚ እታ መዓልቲ እቲኣ ብሓዊ ክትግለጽ ከላ ኢሉ ሽዑ። ክልተ ዓይነት ማቴሪያል እዩ ኣብዚ ኣርእየና ዘሎ። ክልተ ዓይነት ንጥረ ነገራት እዩ ተጠቒሙ ሃናጻይ። እቶም ገሊኦም እቲ ሓዊ ክመጽእ ከሎ ፈቲንዎ እንታይ ዝኸውን ዝተርፍ ማለት እዩ፣ ናብ ሓሙኽሽቲ ዝልወጥ። እቲ ገሊኡ ኸዓ እግዚኣብሔር ይመስገን ክቡር ነገር ስለ ዝኾነ እንታይ ኮይኑ ዝወጽእ? ተኾሊዑ ዝወጽእ። እግዚኣብሔር ይመስገን። ናይ እግዚኣብሔር ምኽሪ ኩሉ ግዜ እንታይ ኮይኑ ዝወጽእ እዩ? ጸኒዑ ዝወጽእ እዩ። ኣምላኽ ይመስገን። ጸኒዑ ዝነብር እዩ። እግዚኣብሔር ይመስገን። በቲ ናይ እግዚኣብሔር ምኽሪ ክትሃንጽ ከለኻ፣ በቲ ናይ እግዚኣብሔር ሓሳብ ኮንካ ክትሃንጽ ከለኻ፣ ኣምላኽ ይመስገን፣ መዓልቲ ሓዊ ክትመጽእ ብግድን እዩ። ኣብታ መዓልቲ ሓዊ ግን እንታይ ኮይኑ እዩ? ተኾሊዑ ይወጽእ። ኣምላኽ ይመስገን። ኣሜን። ሓደ መዓልቲ ኣብ ቅድሚ ጎይታ፣ ከላይ በቲ ዳይሬክት መልእኽቲ እንድሕር ርኢና ኢኻ፣ ኣብ ቅድሚ ጎይታ ጸብጻብ ክትህብ ከለኻሲ፣ ነቲ ናይ ወርቂ፣ ነቲ ናይ ብሩር፣ ነቲ ናይ ክቡር ዕንቂ ንዕኡ ጥራይ ኢኻ፣ ነቲ ክቡር እምኒ ንዕኡ ጥራይ ኢኻ እንታይ ትረኽበሉ? ዓስቢ ትረኽበሉ። እቲ ካልእ እንታይ ኮይኑ ዝተርፍ እዩ? ሓሪሩ ተሃሚኹ ዝተርፍ ነገር እዩ። ኣይሓልፍን እዩ። ነቲ ቴስት፣ ነቲ ናይ ጎይታና የሱስ ክርስቶስ ፈተና እንታይ ይገብር እዩ? ኣይሓልፍን እዩ። ናይ ጎይታና የሱስ ክርስቶስ የዒንቱ ከም ሃልሃልታ ሓዊ እዩ ዝብለና ኣምላኽ ይመስገን። ብዒንቱ ኩሉ ነገር ናይ ምፍታን ዓቕሚ፣ ብቕዓት፣ ክእለት ኣለዎ። እግዚኣብሔር ይመስገን። ክሪኦ ከሎ ጎይታና የሱስ ክርስቶስ ሲ "You failed here" ይብለካ ማለት እዩ። ኣብዚ እንታይ ኾንካ? ፌል ጌርካ፣ ወዲቕካ፣ ኣይሓለፍካን ይብለካ እግዚኣብሔር። እግዚኣብሔር ይመስገን። ጽቡቕ ነገር ግን ንርእሱ እንታይ ክኸውን እዩ? ክድሕን ከም ብሓዊ ሓሊፉ ዝደሓነ ጥርሑ ኮይኑ ይኸይድ ማለት እዩ። እንዳተሸንቀቕካ እንዳተሰከፍካ ምእታው ኣሎ ማለት እዩ። ኣምላኽ ይመስገን። That's why ናብ መንግስቲ እግዚኣብሔር ብምልኣት ምእታው መታን ክወሃበኩም ዝብለና ኣምላኽ ይመስገን። ኣሜን። ሃሌሉያ። ኢየሱስ ወዲ ኣምላኽ እዩ። ስለዚ እግዚኣብሔር ይመስገን። ህንፃ ኣምላኽ እያ። እሱ እዩ ዘድሊ ዘሎ። ንሕና እንታይ ኢና? ግራት ኣምላኽ ኢና። ንሕና ህንፃ ኣምላኽ ኢና። ኣብ ኤፌሶን ክዛረብ ከሎ ኣብ 2:22 ንስኻትኩም እውን ኣብኡ ሓቢርኩም ትህነፁ ኣለኹም ኢልና ኣሎ። ኣብኡ ብዘሎ እቲ ህንፃ ብጎይታ ቅዱስ ቤተ መቕደስ ምእንቲ ክኸውን እናተኣሳሰረ ይዓቢ ኢሉ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ቅዱስ፣ ማሕደር መንፈስ ቅዱስ ክትኮኑ እንታይ ትኾኑ ኣለኹም? ትህነፁ ኣለኹም። ኣሜን። ናይ እግዚኣብሔር ማሕደር ክንከውን እንታይ ንኸውን ኣለና? ንህነፅ ኣለና። እግዚኣብሔር ይመስገን። ንክቡር ቤት ንህነፅ ኣለና። ኣምላኽ ይመስገን። ብኸመይ ኢና ግን ኣብኡ ንህነፅ? ጀስት ገለ መራኸቢ ክህሉ ክኽእል ኣለዎ። ኦልሬዲ እቲ ፋውንዴሽን ወይ ከላይ እቲ መሰረት መን ኢልና ኣለና? ክርስቶስ የሱስ ኢልና ኣለና። ባይ ዘ ወይ እቲ ሓሰር፣ እቲ ዕንጨይቲ፣ እቲ ገለገለ ኢልዎ ዘሎ ንዓና ደኣሉ ዝህነፅ ዘሎ ዝመስለና እምበር ነቨር ኣይላገም ምስቲ ህያው ዝኾነ እምኒ። ኣሜን። እቲ ህያው ዝኾነ እምኒ ዝቕበሎ ወይ ከላይ ኣብ ልዕሊኡ ክንፀፍ ዝፈቕደሉ እንታይ ዝኾነ እምኒ ጥራይ እዩ? ህያው ዝኾነ እምኒ ጥራይ። ኣሜን። ስለዚ እግዚኣብሔር ይመስገን ሰባት ናብ ህይወት ኣምፂና መንፈሳዊ ነገር ምስ መንፈሳዊ ነገር እናሰማማዕና መንፈስ ቅዱስ ብዝምህረሉ ቃል ጌርና እናሃነፅናዮ ኢና ኣብኡ እንታይ ንገብር ማለት እዩ? ንነድቕ ማለት እዩ። እግዚኣብሔር ይመስገን። ሓደ ሓደ ግዜ ኮንግሪጌሽን ከተብዝሕ ኢልካ ትገብሮ ነገራት ክህሉ ይኽእል ይኸውን። ክርስቶስ፣ ብዘይ ክርስቶስ ካልእ መንገዲ ኣሎ ድዩ? ምስ ተሓተ ሓደ ሰባኻይሲ፣ I doubt it፣ ማለት ኮንፊደንትሊ ብዘይ ክርስቶስ ካልእ መንገዲ የለን ንምባልሲ እዚኣ ቴስት እዚኣስ ክሓልፋ ጨኒቓቶ። ኢማጂን ኮንግሪጌሽኑ ኣብ ሓንቲ ሚቲንግ 17,000 ኣተንድ ገብሩ። 17,000። ኣብ ርግፀኛ እየ ፍርቆም ኣይሓልፉን እዮም ኣብቲ መዓልቲ ጎይታ ማለት እዩ። I am sure ፍርቆም ኣይክሓልፉን። ንሱ ከምዚ ዓይነት ርትዒ እንድሕር ዘይብሉ ኮይኑ፣ ንሱ እዚ ዓይነት ኮንቪክሽን ወይ ከላይ እዚ ዓይነት ርትዒ ኣብ ጉባኤ እንድሕር ደኣ ክሕልፍ ዘይክእል ኮይኑ፣ ብዘይ እቲ ስሩት መሰረት ንሱ የሱስ ክርስቶስ ካልእ መሰረት ክንገብር ኣይንኽእል ኢና፣ ክንስርት ኣይንኽእልን ኢና ኢሉ ኣምላኽ ይመስገን። ኣብ ካልእ መሰረት ሰሪትካ ናብኡ ከተላግቦ ኣይትኽእልን ኢኻ። ኣምላኽ ይመስገን። የሱስ ክርስቶስ ወዲ ህያው ኣምላኽ እዩ ኢልካ ኢኻ እንታይ ክትገብር ትኽእል? ክትሃንፅ እትኽእል። ኣምላኽ ይመስገን። ስለዚ ከምኡ ኢልካ ዘይትሃንፆ ህንፃ ፋይናሊ ማዕረ ክንደይ ንሰማዕቱ ደስ ዘብል ይኹን ብዘየገድስ ፌል ክገብር እዩ ማለት እዩ። ስለዚ እግዚኣብሔር ይመስገን ኣብቲ ህያው ዝኾነ እምኒ እናለገምና ኢሉ ኣምላኽ ይመስገን። ኣሜን። ኣብቲ ህያው ዝኾነ ከውሒ እናለገምና ከም ህያዋን ኣእማን ማሕደር መንፈስ ቅዱስ ክንከውን መታን እንታይ ንኾን ኣለና? እንህነፅ ሰባት ኢና። ኣምላኽ ይመስገን። ስለዚ ህያዋን ኣእማን ኮንኩም ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መስዋዕቲ ንምቕራብ ቅዱስ ክህነት እንታይ ኩን ኢሉ? ከም መንፈሳዊ ቤት ኮንኩም እንታይ ኩኑ? ተሃነፁ ይብለና። እግዚኣብሔር ይመስገን። ስለዚ እግዚኣብሔር ይመስገን ኣዝዩ ኣገዳሲ እዩ ማለት እዩ። እግዚኣብሔር ይመስገን። ኣብ ግብሪ ሃዋርያት ሃዋርያ ጳውሎስ ክፋነዎም ከሎ ኣብ ግብሪ ሃዋርያት ምዕራፍ 20 እንድሕር ዳሪና መቸም ይርዳእና ይኸውን። ሰብ ምሳኻ ጸኒሑ እሞ ኸዓ ጳውሎስ ምሳኻ ጸኒሑ ብብዙሕ ነገር ከቋስለካ ዝጸንሐ ምናልባት ትፍተን ትኽእል ኢኻ። ግቡይ ማለት ቅቡል ኣይኮንኩን ዝብል ዘለኹ፣ ትፍተን ትኽእል ኢኻ። ኣብ ምኻዱ ዋ ሰላም ረኺበ። ከምቲ እንታይ ዝበለና ዳንኤል፣ በለስ ኣብኣ ደኣ ዝበለት ሰበይቲ ዘኪርኩማ ዲኹም? በለስ እንታይ ኢላ? ዘኪርኩማ ዲኹም? ሰብኣያ ምስ ሞተ በኪ ትበኪ ነይራ ብዙሕ። ድሕሪኡ ሙታት ስሎ በለስ ኣብኣ ደኣ ኢላ። ስለዚ እሞ ኸዓ ጳውሎስ ዝዓይነቱ ግን እግዚኣብሔር ይመስገን ክፍለዮም ከሎ እንታይ ዓይነት ስምዒት ከም ዝስምዖም ይርዳእና እዩ። ግና እግዚኣብሔር ይመስገን እቲ ናቱ ቦልድነስ ወይ ከላይ እቲ ናቱ ትብዓት ግን ኣብዚ ደስ ኢልኒ እግዚኣብሔር ይመስገን ኢልዎም። ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩኹም የብለይን እዩ። ስለዚ ካባኻትኩም እንታይ ኢሎም? ካብ ደም ነፍሲ ወከፍ፣ ካብ ደም ኩላኻትኩም ኣነ ንጹህ እየ ኢሉ ኣምላኽ ይመስገን። ኣሜን። እግዚኣብሔር ይመስገን። ሽዑ እታ ካልኣይቲ ዝበላ ኸዓ እንታይ እዩ? ንርእስኹምን ነታ ብገዛእ ደሙ ዘጥረያ ማሕበር ህያው ኣምላኽን ክትጓስዩ ኢሉ ኣምላኽ ይመስገን። እግዚኣብሔር ኤጲስቆጶሳት ገይሩ ዝሸመኩም፣ መንፈስ ቅዱስ ኤጲስቆጶሳት ገይሩ ዝሸመኩም እዩ። ኩሉ መጓሰ ኣምላኽ እንታይ ይበሉ? ሓልው ኢሎም ኣምላኽ ይመስገን። ሓልው ክብሎም ከሎ ግን ኣብ ስቕሊ ይኮነን ሓልው ኢልዎም። ሓልው ዝብሎም ዘሎ እንታይ ዝብል ዘሎ? ኣምላኽ ይመስገን ተመሊሰ ክመጽእ፣ ካልእ ሰብ ከይመጽእ ፕሮቴክት ግበርዎ፣ ሺልድ ግበርዎ፣ ነዚ ኣይኮነን። እኩያት ሰባት ተዃሉ፣ ነዚ መጓሰ እዚ እንታይ ዘይገብሩ? ዘይንሕፉ ተዃሉ ክመጹ እዮም እሞ ኢሉ ኣምላኽ ይመስገን። ነዚ መጓሰ ኣምላኽ እንታይ ግበርዎ? ሓልዎ። እንታይ ዝኾንኩም ኢኹም ንስኻትኩም? ናይ መንፈስ ቅዱስ ሓይሊ ኤጲስቆጶሳት ዝኾንኩም፣ መንፈስ ቅዱስ ባዕሉ ኤጲስቆጶሳት ገይሩ ዝሸመኩም። This is your assignment ትብሎም ኣላ ኣምላኽ ይመስገን። ትብዓት ነይርዎ ከምዚ ክብል፣ ከምኡ ንኽብሉ እንታይ ገይርዎም እዩ? ኢኩፕ ገይርዎም እዩ ኣምላኽ ይመስገን። ኣሰልጢንዎም እዩ። ዝግባእ ዘበለ እተን ቁልፊ ኣርእይዎም ኣሎ ማለት እዩ ኣምላኽ ይመስገን። ማቴሪያልስ ሂብዎም ኣሎ። ስለዚ መጓሰ ኣምላኽ እንታይ ይግበሩ? ሓልዉ ክብሎም ከሎ ንርኢ እግዚኣብሔር ይመስገን። ደሓር ኣብቲ 22 32 እያ፣ ሶሪ። ሕጂ ድማ 22 ጽሒፈ ኣለኹ። ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳን ከረስየኩምን ዝኽእል ቃል ጸግኡን ኣማሕጽነኩም ኣለኹ። ኣምላኽ ይመስገን። ፋይናሊ፣ ፋይናል ኣውቶሪቲ ዘለዎ ኣብ ህይወት ሰባት ናይ እግዚኣብሔር ቃል እዩ። ኣምላኽ ይመስገን። ኣሜን። ሰባት ክንዲ ዝኾኑ ክኾኑ ይኽእሉ እዮም። ኣምላኽ ይመስገን። ዳስ ዋይ ሃዋርያ ጳውሎስ ብዘይቲ ንሕና ዝሰበኽናልኩም ወንጌል ካልእ ሰብ፣ ካልእ ወንጌል እንተሰበኸ ንሱ እንታይ ይኹን ኢልዎ? ውጉዝ ይኹን ኢሉ ኣምላኽ ይመስገን። ዝኾነ ይኹን ዓይነት ሰብ መልኣኽ ካብ ሰማይ እውን እንተኾነ ኢሉ ኣምላኽ ይመስገን። እንታይ ይኹን እሱ? ውጉዝ ይኹን ኢሉ እግዚኣብሔር። ፋይናል ኣውቶሪቲ ዘለዎ እንታይ እዩ? ናይ እግዚኣብሔር ቃል እዩ። ኣምላኽ ይመስገን። ኩሉ ሰብ ክወድቕ ይኽእል እዩ፣ ፌል ክገብር ይኽእል እዩ። ኣምላኽ ይመስገን። ናይ እግዚኣብሔር ቃል ግን እንታይ ዝኾነ እዩ? ተፈቲኑ ዝወፀ እዩ። ብ10 መምከኽ መኺኹ ዝተኾልዐ እዩ ዝብለና ቃል እግዚኣብሔር። እግዚኣብሔር ይመስገን። ተኾሊዑ ዝወፀ እዩ። ኣዝዩ ዝጸንዐ ቃል ትንቢት ከኣ ኣለኩም እዩ ዝብለና ኣምላኽ ይመስገን። ስለዚ ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳን፣ ንኣምላኽ ኣማዕቆብኩም ኣለኹም። እንደገና ኸዓ ነቲ ክሃንጸኩምን ምስ ኩሎም ቅዱሳን ከኣ ክገብረኩም ዝኽእል ከረስትየኩም ዝከኣሎ ቃል ጸግኡ እንታይ ገብረኩም ኣለኹ? ኣማሕጽነኩም ኣለኹ። ፕሮቴክት ክገብረኩም፣ ጀስት ስቲክ ምስዚ ቃል እዚ ኢልዎም ኣምላኽ ይመስገን። ምስተን ዝሃብኩኹም ናይ እግዚኣብሔር ሓሳባት ጥራይ ተጣበቑ። መጓሰ ኣምላኽ ክትሕልዉ፣ መጓሰ ኣምላኽ ክትምግቡ፣ ነዚ መጓሰ እዚ ከተፋጥኑ፣ ኣብቲ እግዚኣብሔር ዝደልዮ ሓሳብ ከተብጽሕዎ ትኽእሉ ኢኹም። ነቶ ካብቶም ተዃሉ ከዓ እንታይ ክትገብሩ? ፕሮቴክት ክትገብሮም ትኽእሉ ኢኹም ኢሉ ኣምላኽ ይመስገን። ኣሜን። ሃሌሉያ። ሎሚ ህዝቢ ኣምላኽ ኣብ ቃል እግዚኣብሔር ስቲክ ክንገብር ከድልየና እዩ። ናብ ቃል እግዚኣብሔር ክንጠብቕ ከድልየና እዩ። ኣምላኽ ይመስገን። ቪክቲምስ ናይ ሰባት ስኬም ኣይንኹን። ናይ ሰባት ተንኮል፣ ናይ ሰባት ክፍኣት፣ ናይ ሰባት ምሻሎ ውሪት ክንከውን ናይ እግዚኣብሔር ቃል ኣይደልየናን እዩ። ኣምላኽ ይመስገን። ናበይ ክንምዕቆብ? ናብቲ ህያው ዝኾነ ናይ እግዚኣብሔር ቃል ክንምዕቆብ። ኣምላኽ ይመስገን። ነቲ ቃል ኣምላኽ ዝሰርዖ ኣብ ልዕሌና ዘሎ ስርዓታት ወይ ከላይ ናይ ስልጣን ተዋረድ ከዓ ክንፈልጥ ከም እዙዛት ውሉድ ኮይና ክንመላለስ ኣምላኽ ይደሊ። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን ናብቲ ክሃንጸኩምን ላይክ ከም ህንጻ ዝህነጽ ከም ቢልዲንግ እንድሕር ርኢናዮ ማለት እዩ። ኣምላኽ ይመስገን። ሃንጸኩም እንተ ኢልና በቲ ፊዚካል ኤክሰርሳይዝ እንድሕር ርኢናዮ እውን ኤክሰርሳይዝ ዝገብር ሰብ እንታይ ዓይነት ምህናጽ እዩ ዝህነጽ? ኣሴር ዳኒ ክንደይ ክስታይ ኣለዋን ኢሉ ኩሉ ግዜ ነዘን ኣብ ከብዱ እዩ ዝርኢ ማለት ፑሽ ኣፕ ሰሪሑ ሰሪሑ ኣብ ከብዱ፣ እተን እንታይ ዝበሃል ኣብዚ ዘለዋ ባክስ፣ ሲክስ ባክስ፣ ፎር ባክስ ዝብለካ ማለት እዩ። ኢማጂን ኣሴር በቲ ቁጥኑ ማለት እዩ። እግዚኣብሔር ይመስገን። ናይ እግዚኣብሔር ቃል ብዝግባእ እንምገብ ሰባት እንድሕር ደኣ ኮይና ዕባራታት ኣይኮንናን ንኸውን። ፊዚካሊ ዕባራታት ክንኸውን ንኽእል ኢና። እግዚኣብሔር ክርእየና ከሎ ግን ፉል ኦፍ ማስልስ ዘለና፣ ቢልድ ኣፕ ዝኾንና፣ ብዝግባእ ዝተሃነጽና ሰባት ንኸውን ማለት እዩ። ኣምላኽ ይመስገን። ሰይጣን ክርእየና ከሎ ሂ ኖውስ እንታይ ዓይነት ሰባት ምዃንና ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረክ። ናብቲ ክሃንጸኩም ኢሉ እንታይ ይገብረና? ቢልድ ይገብረና። ደይንንቀሳቐስ፣ ዘይንናወጽ ዓይነት ሰባት ንኸውን ማለት እዩ። ኣምላኽ ይመስገን። ናበይ ቢልድ ከም ዝገብረና ኣይ ዶንት ቲንክ ሎማዓንቲ ውዳእ እዛ ስታይ ኣብ ዝቕጽል ክሪኣ እየ። ካብኡ ቀጺልና ደሓን ናብ ቀጥታ ናብቲ ትምህርትና ክንኣቱ ኢና። ኣምላኽ ይመስገን። ግናኸ ኣበይ ድሃንጸና? ኣብቲ ከውሒ። ህያዋን ገይሩ ኣበይ ድሃንጸና? ኣብቲ ከውሒ። ጎይታና የሱስ ክርስቶስ ኢሉ፣ "እዘን ኣነ ዝነግረኩም ዘለኹ ቃላት" ኢሉ፣ "ህይወት እየን፣ መንፈስ ከኣ እየን" ኢሉ። ኣምላኽ ይመስገን። ናይ እግዚኣብሔር ቃል ክንገረካ ከሎ ናይ እግዚኣብሔር መንፈስ እዩ ናባኻ እንታይ ዝኸውን? ሪሊዝ ዝኸውን ማለት እዩ። ኣምላኽ ይመስገን። ናይ እግዚኣብሔር መንፈስ ናብ መንፈስካ ይልቀቕ። ኣምላኽ ይመስገን። ንመንፈስካ ነንመዓልቲ ህያው ይገብሮ። ህያው እንድሕር ደኣ ኮይኑ ነንመዓልቲ ስትሬንግዘን ይገብሮ፣ የበርትዖ ማለት እዩ። ኣምላኽ ይመስገን። ንነፍስኻ ይሓጽባ፣ የጽርያ ማለት እዩ። ኣምላኽ ይመስገን። እቲ ናይ እግዚኣብሔር ሓሳብ፣ እቲ ናይ ሰብ ሓሳብ ኣየናይ እዩ? ናይ ነፍስኻ ሓሳብ፣ ናይ እግዚኣብሔር ሓሳብ ኣየናይ እዩ? ፈሊኻ ክሳብ ትፈልጥ ነንመዓልቲ እንታይ እንዳገበረካ ይኸይድ? እናጽረየካ ይኸይድ። ኣምላኽ ይመስገን። ኣብ ምዕራፍ 4 ቁጽሪ 12 ዕብራውያን ክዛረብ ከሎ ቃል እግዚኣብሔር ህያውን መስለጥን ኢሉ። ቃል እግዚኣብሔር ህያውን መስለጥን እዩ እሞ እዩ። እሞ ማለትሲ ዝስዕብ ስራሕ ኣሎ። ህያውን መስለጥን ስለ ዝኾነሲ ዝኸውን ነገር ኣሎ ይብለና። ኣምላኽ ይመስገን። ቃል እግዚኣብሔር ከነጽንዕ ከለና፣ ምስ ቃል እግዚኣብሔር ጥብቕ ኢልና ግዜ ክነሕልፍ ከለና፣ ኣምላኽ ይመስገን፣ ዝኸውን ነገር ኣሎ ማለት እዩ። ንሱ ኸኣ ኢሉ መንፈስን ነፍስን መፈላለይ ኣካላትን ክሳዕ ዝፈላሊ ዝሰጥም ኢሉ። ኣምላኽ ይመስገን። ኣብ ምሕላን ሓሳብን ልብን ኣትዩ ኸኣ ዝፈርድ እዩ። ኢቭን ሓቐና ከይተርፍ ኢንተንት ከሎ ኣብ ኣክሽን ከይበጽሓ ከለኻ ገለ ክፉእ ክትሓስብ ከለኻስ፣ ኖ፣ እዚኣ ናይ እግዚኣብሔር ሓሳብ ኣይኮነትን ወደይ ይብለካ ማለት እዩ። ኣምላኽ ይመስገን። ኣሜን። ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ ልባኻ ክነድድ ከሎ ኸዓ ጓሄ ይብለካ፣ ፑሽ ይገብረካ ማለት እግዚኣብሔር ይመስገን። ንቕድሚት ገጹ ሓይሊ ይህበካ። ከምቲ ኤሊሁ ዝበሎ፣ ቃላት መሊእኒ እሞ፣ እቲ ኣብ ውሽጠይ ዘሎ መንፈስ እንታይ ይገብረኒ ኣሎ? የስ፣ ናይ እግዚኣብሔር ነገር ምስ መላእኻ መንፈስካ እንታይ ክኸውን ዝጅምር? ክድረኽ እዩ ዝጅምር። ኣምላኽ ይመስገን። ክፉኣት ሰባት፣ እኩያት ሰባት ንክፉእ ማዕረ ክንደይ ይድርኽዎ ንሰብ ትፈልጡ ኢኹም። ኣይኮነን ድዩ? ቃል እግዚኣብሔር፣ ምስ ቃል እግዚኣብሔር ግዜ እንድሕር ተሕልፍ ኮንካ፣ ኣምላኽ ይመስገን፣ ናይ እግዚኣብሔር ቃል ከዓ ጽቡቕ ነገር ንክትገብር ኣጸቢቑ እንታይ ይገብረካ እዩ? ይድርኸካ እዩ። ኣምላኽ ይመስገን። ኣሜን። ሓይሊ ትረክብ ኢኻ፣ እግዚኣብሔር ይባርክ። ብቕዓት ትረክብ ኢኻ። ስትራግል እንዳኾንካ፣ ምሻሉ እንዳተቓለስካ፣ እንዳተጨነቕካ ኣይኮንካን ትገብሮ። ንዓኻ እቲ መንገዲ እቲ ስሙዝ እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን። ድርኺት መታን ክንገብር ንጽቡቕ፣ ክንረክብ ንጽቡቕ ነገር። ድርኺት መታን ክንረክብ ነቲ እግዚኣብሔር ዘድልየና ዘሎ ነገር። ኣሜን። ኣብ ህዝብና ናይ መሰረት ፈውሲ መታን ከነምጽእ ናይ እግዚኣብሔር ቃል ሎሚ ክፈውሰና ይደሊ ኣሎ። ኣሜን። ፈውሲ የድልየና፣ እግዚኣብሔር ይመስገን። ኣሜን። ስለዚ ናይ እግዚኣብሔር ቃል ኢሎ መንፈስን ነፍስን ክሳብ ዝፈላለ ዝሰጥም ኢሉ። ኣምላኽ ይመስገን። መንፈስን ነፍስን ክሳብ ዝፈላለ። ነዚ ኩሉ ኣየናይ ናይ ሓሳብ መንፈስ፣ ኣየናይ ሓሳብ ስጋ፣ ኣየናይ ሓሳብ ጀስት ክሊርሊ የርእየካ ማለት እዩ። ኣምላኽ ይመስገን። ኣሜን። ሓደ ሓደ ግዜ እኮ ነቲ ነሰሰር ናይ ሰይጣን ሓሳብ ማለት ኣይኮነን። ኣእምሮና ስለ ዘይተሓደሰ ኦልሬዲ ኣት ስትሮንግሆልድ ስለ ዘሎ ብኡ ፑሽ ንኸውን ኢና። ንሰይጣን ኣይኮንካን ትገንሖ። በዚ ቃል እዚ ኢኻ እንታይ ትገብር ዘለካ? ኣእምሮኻ ክትሕድሶ ዘለካ። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን። እቲ ክሃንጸኩምን ኢሉ ኣምላኽ ይመስገን። ቢልድ ዝገብረና። ኣሜን። ናብቲ ፍጻሜና ኣቢሉ ቤት መልክዕ ዘለዋ መዓስ እያ? ምስ ተወደአት እዩ፣ ኣይኮነን ድዩ? ከይተወደአት ከላ ቤት ምሻሉ ዋላ እውን ሓደ ሓደ ግዜ ሲ እንታይ ከም ትኸውን ስእሊ የብልካን። መን እዩ ምሉእ ስእሊ ዘለዎ? እቲ ኣርኪተክት እዩ ዘለዎ ምሉእ ስእሊ። ኣምላኽ ይመስገን። ኣሜን። ናይ እግዚኣብሔር መንፈስ ከዓ ከምኡ ኢሉ ሃንጸና። ኣምላኽ ይመስገን። ነቶም ሃነጽቲ እቲ ስእሊ እቲ ሂቦም ኣምላኽ ይመስገን። እንታይ ይሃንጹ ኣለዉ ይፈልጡ እዮም። ስለዚ እግዚኣብሔር ይመስገን ክንህነጽ እግዚኣብሔር ይደልየና ኣሎ። ኣሜን። እንደገና ከዓ ፊዚካል ልክዕ ከምዚ ፊዚካል ኤክሰርሳይዝ ዝገብሩ ከዓ ኣብቲ ቃል ልግብ ኢልና ኣምላኽ ይመስገን። ኣይ ዶንት ኖው፣ ምናልባት ጥዒምኩሞ ዘይትፈልጡ ሰባት እንድሕር ደኣ ኮንኩም፣ ናይ እግዚኣብሔር ቃል ሲምፕሊ ገዲፍኩሞ ትኸዱ እንድሕር ደኣ ኮንኩም፣ ምሻሎ ጀስት ኣሳይመንት ኮይናትኩም፣ ሓላፍነት ኮይናትኩም፣ ዲዩቲ ኮይናትኩም፣ ሎማዓንቲ ሰለስተ ቻፕተር ከንብብ እየ እስኪ ገለ ኢልኩም ኣንብብ ኣቢልኩም ድርብይ ኣቢልኩም ኣትኸዱ ሕራ ኮንኩም ገና ናይ እግዚኣብሔር ቃል ጣዕሚ ኣይጠዓምኩም ኣሎ። ተመከርክዎ ዝጠዓምክዎ ነገር ክነግረኩም እግዚኣብሔር ይመስገን። To the extent ብዙሕ መደባት መዲብካ ብዙሕ ሓሲብካ ኖ ከመይ ገይረ ክገድፎ ኢልካ ክሳብ ዝሕዘካ ግዜ ኣሎ ማለት እዩ። ኣምላኽ ይመስገን ኣሜን። ይሕዘካ ማለት እዩ። ሕጊ ኮይንካ ግዴታ ኮይንካ ዘይኮነስ ኣምላኽ ይመስገን እቲ ቃል ይጥዕመካ እሞ ኣምላኽ ይመስገን እንታይ ትገብር? ግዜታት ሰዓታት ተሕልፋዎ። ኢቭን ደይስ ክኸውን ይኽእል እዩ። ኣምላኽ ይመስገን መሊሽካ ምስ ቃል እንታይ ትኸውን? ትጠብቕ ማለት እግዚኣብሔር ይመስገን። ድቃስ ካብ ኣዒንትኻ ዝበረሉ ግዜ ኣሎ። እግዚኣብሔር ይባረኽ ኣሜን። ኣይበለን ዳዊት? የስ ፕራክቲካሊ ዳዊት እቲ ደስ ዝብለኒ ናይ ሓድሽ ኪዳን ዝዓይነቱ ናብራ ዝነብር፣ ብዙሓት ኣብ ሓድሽ ኪዳን ኮይና ዘይጠዓምናዮ ናብራ ዝነብር ሰብ እዩ። እግዚኣብሔር ይመስገን። ስለዚ ኣብ ሓድሽ ኪዳን ኮይና እሞ ክንደይ ኣዚና ከምኡ ዓይነት ናብራ ክንነብር ዘይግባኣና እግዚኣብሔር ይመስገን። ስለዚ በታ ካብ ኩሉ ተቐደሰት እምነትኩም ንርእስኹም እናሃነፅኩም ይብለና ኣምላኽ ይመስገን። ኣሜን። ንርእስና እንታይ ክንገብር? ክንሃንፅ እግዚኣብሔር ይደልየና ኣሎ። እግዚኣብሔር ይመስገን። ሃሌሉያ። የሱስ ወዲ ኣምላኽ ኣሜን። ስለዚ ጽንዓት ህንፃ ወይ ከላይ ጽንዓት ሓደ ቢልዲንግ ኣብ ምንታይ እዩ ዝተመርኮሰ እዩ? ኣብ ምንታይ ዝተመርኮሰ እዩ? ኣብ መሰረት። እንድሕር ደኣ በዓል ክልተ ደርቢ ቤት ትሃንፅ ደሊኻ፣ በዓል 50 60 ደርቢ ቤት ትሃንፅ ደሊኻ፣ ሓደ ዓይነት መሰረት ክህልዎ ኣይክእልን እዩ። ንክልተ ደርቢ ኢላ ዝተሰርሐ ቤት ሰሲዕኻ ሳልሳይ ደርቢ እንድሕር ወሲኽካላ እንታይ ከም ትኸውን ኣሳይመንት ክህበኩም እየ። ንበዓል መድሃኔ ንበዓል በረኸት ሕተትዎ ማለት እዩ። ስለዚ እንታይ ዝኸውን? ፋይናሊ ፎል ኣፓርት እያ ትገብር። ክትሃንፅ ክትፀንዕ ወይ ከላይ ክትቀውም ኣይትኽእልን እያ። ስለዚ እግዚኣብሔር ይመስገን ኣብ ህይወት ዝኸውን ፅንዓትና እቲ ናትና ፅንዓት እቲ ኣብ ኣገልግሎትና ድዩ ኣብ ምእታውና ኣብ ምውፃእና ኣብ ላይፍ ዝህልወና ፅንዓት ኣብ እንታይ ዝተመርኮሰ እዩ? ልክዕ ብመጠን እቲ ዘዕሞቕናዮ ንታሕቲ ብኡ መጠን እዩ እቲ ናትና ፅንዓት ዝግለፅ ማለት እዩ። እንድሕር ኣዕሚቕና ዘይከድና ከምኡ ዓይነት ዕምቀት ዘለዎ ፅንዓት ወይ ከላይ ሓይሊ ክህልወና ኣይክእልን። ስለዚ ፅንዓት ሓደ ኣማኒ ልክዕ ከምቲ ናይ ሓደ ቤት ፅንዓት ኣብቲ መሰረት ዝምርኮስ ከምኡ ከዓ ኣብቲ መሰረትና ዝተመርኮሰ እዩ ማለት እግዚኣብሔር ይመስገን። ስለዚ መሰረታትና ናይ ዓወትና ጥርዚ ብራኸ እንታይ ይገብርዎ እዮም? ይውስንዎ እዮም። እቲ ንኸዶ ብራኸ ወይ ከላይ to what extent extend ንገብር ወይ ከላይ ንወፅእ ኣየናይ ዝውስኖ ማለት እዩ? እቲ ዘሰረትናዮ መሰረት እንታይ ዓይነት መሰረት ሰሪትና ኣለና? ኣምላኻዊ ዝኾነ ፅልዋ፣ ኣምላኻዊ ዝኾነ ኮንትሪቢሽን ኣብቲ ኪንግደም ማለት እዩ። ኣምላኽ ይመስገን። ኣብታ ህያው ቤት እግዚኣብሔር፣ ህያው ቤት ኣምላኽ ኢልዋ ኣሎ ኣምላኽ ይመስገን። ኣብታ ህያው ቤት ኣምላኽ ኣበይ ዝተሰረተት እያ ኢልዋ ኣሎ ቃል እግዚኣብሔር? ኣብቲ ህያው ዝኾነ እምኒ ኣብ ክርስቶስ የሱስ ዝተሰረተት እያ። ኣምላኽ ይመስገን። እንደገና ህያዋን ኣማን እዮም ኣብኣ ዝንደቑ። እንድሕር ደኣ እዚ ህያው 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 ዝብል ነገራት ኣብኡ ኣቲኻ ክትዋሳእ ክትዓዪ እንድሕር ደኣ ክትሃንፅ ኮንካ ኣምላኽ ይመስገን፣ ኣብኡ ኮንካ ኣድማዒ ክትከውን እንድሕር ደኣ ኮንካ መጀመርያ ንስኻ ህይወት ህይወት ትሽትት ሰብ ክትከውን ኣለካ ማለት እዩ። ኣምላኽ ይመስገን። ኣብቲ መሰረት ፅቡቅ ጌርካ ዝተሰረትካ ክትከውን ኣለካ። ከመይ መሰረትና ንትምህርትና ይውስንዎ እዩ። ነቲ ናትና ኣንደርስታንዲንግ ትምህርትና ክንብል ከለና እቲ ናትና ዶክትሪን ኢልና ዝሓዝናዮ ናትና ምሻሎ ኣብ ኣእምሮና ዝመፅእ፣ ብዛዕባ ኣምላኽ ክንሓስብ ከለና ኣብ ኣእምሮና ዝመፅእ፣ ቤተ ክርስቲያን ክበሃል ከሎ ኣብ ኣእምሮና ዝመፅእ፣ ቤተ ክርስቲያን ክበሃል ከሎ እንታይ ይስኣለኩም? መስቀል ዘለዎ ቤት እዩ ዝረኣየና። ነዊሕ ግዜ ኣብ ጴንጠ ዝፀናሕኩም እንተሊኹም ከዓ እቲ መስቀል እውን ብዙሕ ኣትሪፍናዮ። ከምዚ ዓብዪ ኣዳራሽ ድዩ ዝረኣየኩም? ቤተ ክርስቲያን ክበሃል ከሎ እንታይ እዩ ዝረኣየና? ሕጂ እሱ እዩ እቲ ትምህርትና፣ እሲ ነቲ ናትና ነገር እንታይ ይገብሮ እዩ? ይድርቶ እዩ ማለት እዩ። ስለዚ ትምህርትና ድማ ናብራና ይውስንዎ ስለ ዝኾኑ ማለት እዩ። ስለዚ ኣምላኽ ይመስገን፣ እንታይ ኢኻ ሒዝካ ዘለኻ? እንታይ ኢኻ ከም መሰረተይ ከም ናተይ ትምህርቲ ኢልካ ሒዝካዮ ዘለኻ? ኣዝዩ ወሳኒ ነገር ክኸውን እዩ ማለት እዩ። ኣምላኽ ይመስገን። ናብታ ካልኣይቲ ፓርት እንድሕር ከይድና ከይወዳእናያ እታ ግዜ ክስታይ ስለ ዝኾነና ኣብዚ ውድየ እሞ ኣምላኽ ይመስገን። እስኪ ክንጽሊ ኢና፣ እግዚኣብሔር ይመስገን። ክንጽሊ ኢና። ሃሌሉያ።